ካብ ተሓቒፍዎ ዝርከብ ጨናፍር ሓደ ክፍሊ ጽገና ነፈርቲ እዩ። እዚ ክፍሊ ጽገና ነፈርቲ ቅድሚ ምብራረን ይኹን በረራ ዛዚመን ኣብ ዘዕርፋሉ፣ ኩሉ እቲ ኣብ ነፋሪት ዝግበር ጽገናታት፣ ምትዕርራያት፣ ሓላፍነት ወይ ስራሕ ናይዚ ክፍሊ ጽገና እዩ። እዛ ንሕና ጠመተ ጌርናላ ዘለና ክፍሊ ጽገና ድማ፣ ነተን ብዚሊን ተባሂለን ዝፍለጣ ዓይነት ነፈርቲ ብመንጽር ኣብአን ዝነጥፉ ሞያውያን መንእሰያት፣ ማለት ነቲ ኣብ ባይታ ዝካየድ ጽገና ዘካይዱ ቴክኒሽያን ንዘንጸባረቕዎ ስራሕ እንታይ ከም ዝመስል ዝቐንዐ ትሕዝቶ እዩ። ስመይ ሌክ ብርሃነ በረኸት፣ ናይ ዕድመ ስራሕ 20 ዓመት ኣከባቢ ኣብዚ ኤር ፎርስ ማለት እዩ። ከም ቴክኒሻን ኣብ ዝተፈላለየ ነፈርቲ ሰሪሐ ማለት እዩ። ክሳብ ሓሙሽተ ነፈርቲ፣ ኣብ ሓሙሽተ ዓይነት ነፈርቲ ሰሪሐ ማለት እዩ። ኣብዚአን ከዓ ከባቢ 11 ዓመት ሰሪሐ ማለት እዩ። እቲ ኣብዚ ዝሰርሖ፣ ኣብዚ ከም ጠርናፊና ሓደ ኣሎ፣ ኣብ ትሕቲኡ ኮይነ ከም መካየዲ ስራሕ ይሰርሕ ማለት እዩ። Ba wina technical school namala mala galle bare na kusaski bri galle bare na kusaski wainankin sawana iki taliman naki wainankin Air Force tanawa kabriya. ስመይ ጂቴክ ተመስገን ታረቀ ይበሃል። ኣብዚ ሓይሊ ኣየር ኤርትራ ካብ 1998 ጀሚረ ይነጥፍ ኣለኹ። ካብ 1998 ካብ ተግባር እድ ናብ ኤር ፎርስ ጆይን ገይረ፣ ናይ ዓመትን ፈረቓን ትምህርቲ ናይ ቴክኒሻን ተማሂረ። ካብኡ ክሳብ እዛ ሰዓት እዚኣ ከም ቴክኒሻንን መምህር ናይ ቴክኒሻን ኮይነ ይነጥፍ ኣለኹ። ኣለሚን ዓብደላ መሓመድ ይስተኩን፣ ሓልሓለ ኸርስኹን ይከውዲ ለገትኩን ኣንእርጋኹ ምህረ ይኹለኻ ሓልሓለ ማርሶ ንደንቢ ለየንጋስ ሕዲ ሰሳ ዊነ ቴክኒካል ስኩል ናቕፈትል ፈርኹን ናቕፈትል ለየንጋ ኣመረ ማርሶ ንደንቢ ለየንጋስ ሕዲ ሽከሌንጋ ኤርትሪያን ኤር ፎርስ ሊ ሕበርስ ይኹን ሌንገት ሽከሌንጋ ትልድ እነና ንባኽ ወቅት ኣኽራቲክ። ኣብ ሰዓታት ቅድሚ ቀትርን ድሕሪ ቀትርን እዮም ዝነጥፉ። ብወገንና ኣብ ናይ ድሕሪ ቀትሪ ኢና ጸሓይ ጠለስ ምስ በለት ናብቲ ኣብ ባጽዕ ዝርከብ ክንከታተል። ሓይሊ ኣየር ኤርትራ ካብ ተሓቒፍዎ ዝርከብ ጨናፍር ሓደ ክፍሊ ጽገና ነፈርቲ እዩ። እዚ ክፍሊ ጽገና ነፈርቲ ቅድሚ ምብራረን ይኹን በረራ ዛዚመን ኣብ ዘዕርፋሉ፣ ኩሉ እቲ ኣብ ነፋሪት ዝግበር ጽገናታት፣ ምትዕርራያት፣ ሓላፍነት ወይ ስራሕ ናይዚ ክፍሊ ጽገና እዩ። እዛ ንሕና ጠመተ ጌርናላ ዘለና ክፍሊ ጽገና ድማ፣ ነተን ብዚሊን ተባሂለን ዝፍለጣ ዓይነት ነፈርቲ ብመንጽር ኣብአን ዝነጥፉ ሞያውያን መንእሰያት፣ ማለት ነቲ ኣብ ባይታ ዝካየድ ጽገና ዘካይዱ ቴክኒሽያን ንዘንጸባረቕዎ ስራሕ እንታይ ከም ዝመስል ዝቐንዐ ትሕዝቶ እዩ። ስመይ ሌክ ብርሃነ በረኸት፣ ናይ ዕድመ ስራሕ 20 ዓመት ኣከባቢ ኣብዚ ኤር ፎርስ ማለት እዩ። ከም ቴክኒሻን ኣብ ዝተፈላለየ ነፈርቲ ሰሪሐ ማለት እዩ። ክሳብ ሓሙሽተ ነፈርቲ፣ ኣብ ሓሙሽተ ዓይነት ነፈርቲ ሰሪሐ ማለት እዩ። ኣብዚአን ከዓ ከባቢ 11 ዓመት ሰሪሐ ማለት እዩ። እቲ ኣብዚ ዝሰርሖ፣ ኣብዚ ከም ጠርናፊና ሓደ ኣሎ፣ ኣብ ትሕቲኡ ኮይነ ከም መካየዲ ስራሕ ይሰርሕ ማለት እዩ። Ba wina technical school namala mala galle bare na kusaski bri galle bare na kusaski wainankin sawana iki taliman naki wainankin Air Force tanawa kabriya. ስመይ ጂቴክ ተመስገን ታረቀ ይበሃል። ኣብዚ ሓይሊ ኣየር ኤርትራ ካብ 1998 ጀሚረ ይነጥፍ ኣለኹ። ካብ 1998 ካብ ተግባር እድ ናብ ኤር ፎርስ ጆይን ገይረ፣ ናይ ዓመትን ፈረቓን ትምህርቲ ናይ ቴክኒሻን ተማሂረ። ካብኡ ክሳብ እዛ ሰዓት እዚኣ ከም ቴክኒሻንን መምህር ናይ ቴክኒሻን ኮይነ ይነጥፍ ኣለኹ። ኣለሚን ዓብደላ መሓመድ ይስተኩን፣ ሓልሓለ ኸርስኹን ይከውዲ ለገትኩን ኣንእርጋኹ ምህረ ይኹለኻ ሓልሓለ ማርሶ ንደንቢ ለየንጋስ ሕዲ ሰሳ ዊነ ቴክኒካል ስኩል ናቕፈትል ፈርኹን ናቕፈትል ለየንጋ ኣመረ ማርሶ ንደንቢ ለየንጋስ ሕዲ ሽከሌንጋ ኤርትሪያን ኤር ፎርስ ሊ ሕበርስ ይኹን ለየንገት ሽከሌንጋ ትልድ እነና ንባኽ ወቅት ኣኽራቲክ። ኣብ ሰዓታት ቅድሚ ቀትርን ድሕሪ ቀትርን እዮም ዝነጥፉ። ብወገንና ኣብ ናይ ድሕሪ ቀትሪ ኢና ጸሓይ ጠለስ ምስ በለት ናብቲ ኣብ ባጽዕ ዝርከብ ናይ ስራሕ ቦትኦም ኣምሪሕና። ነቲ ዕለታዊ ዘሰላስልዎ ዕዮ ንምትግባር ከኣ ኣብ ጽዑቕ ስራሕ ጸኒሖሙና። ገለን ነቲ ኣቐዲሞም ዝጀመርዎ ስራሕ ክቕጽሉ፣ ገለን ከኣ ብመሰረት ዝተሰርዐ ናይ ስራሕ ውጥን ሪኦም ንዝወሃቦም ዕዮ ክተግብሩ፣ ገለን ድማ ንበረራ ድልዋት ዝኾና ነፈርቲ ኣብ ምክትታል ይጽመዱ። ኮታ ንሓጻር ዕረፍቲ ዕድል ከይሃቡ ኩላ ነናታ ዕማም ተካይድ። ክፍሊ ጽገና ነፈርቲ እንተኢልካ፣ ሕጂ ኣብዛ ሓጻር ግዜ እዚኣ እውን ብዙሕ ክንትንትኖ ተደይከኣልና፣ እቲ ኦቨርቪው ክንክበካ፣ ክፍሊ ጽገና ነፈርቲ ነናቱ ጨናፍር ኣለዎ፣ ንኡስ ጨናፍር ኣለዎ። ጨናፍር ናይ ክፍሊ ጽገና ነፈርቲ፣ ኣቪዮኒክስ ዝበሃል ሓደ ጨንፈር ኣሎ። ኣብ A&P ቴክኒሻን ወይ ከዓኒ ኤርፍሬም ኤንድ ፓወር ፕላንት ግሩፕ ዝበሃል ኣሎ። ካልእ ኳሊቲ ኮንትሮል፣ ሜንተናንስ ኮንትሮል ኣሎ። እዚኦም ብምሉኦም ተዋሂዶም እዮም ነቲ ስራሕ ናይ ጽገና ነፈርቲ ዘካይድዎ። ኣብ ርእሲኡ ድማ እተን ንኡስ ጨናፍር ዝበሃላ፣ ንኣብነት እዚኣ ስኳድሮን እዚኣ ወይ ንኡስ ጨንፈር ዝሊን ትበሃል፣ ንኡስ ጨንፈር ሚግ 29፣ ንኡስ ጨንፈር ሄሊኮፕተር እንዳበላ በተን ዓይነት ደለዋና ነፈርቲ ይኸዳ ማለት እዩ። ስለዚ እዚአን ብምልአን ስራሓት ኣብቲ ትሕቲ ክፍሊ ሜንተናንስ ኮይነን ነጥፋ ማለት እዩ። ኣብቲ ንሰርሖ ምስዞም ብጾትና ማለት እዩ። ሓደ እቲ ስራሕ ዝውሰድ ኣቐዲምካ ብትምህርቲ ብቲዮሪ ተወስዶ ክኸውን ኣለዎ። ብቲዮሪ ጽጉብ ሂብካ፣ ካልኣይ ድማ ኣብ ፕራክቲስ ማለት እዩ። እዚ ክኸውን እንድሕር ኮይኑ ኩሉ ግዜ ወይ ድማ ስራሕ ሴፍቲ ዘማልአ ክኸውን ኣሎ። ምኽንያቱ ሓደ ገንዘብ ህዝቢ እዩ፣ ክቡር ንብረት እዩ። ካልኣይ ህይወት ሰብ ሒዙ ዝኸይድ ንብረት ስለ ዝኾነ፣ መበገሲኻ ሴፍቲ ማለት እዩ። ካብ ሴፍቲ ተበጊስና ንኸይድ ማለት እዩ። ንድሕነት ማለት እዩ። ኩሉ ኣሰራርሓና ብስኮጂል ወይ ድማ እንታይ ማለተይ በቲ ማንዋል ዝእዘና ማለት እዩ። እዞም ትሪኦም ዘለኻ መሳርሕተይ ነናቶም ፖርሽን ኣሎ ዝሰርሕዎ ማለት እዩ። ብጣዕሚ ክቋጻጸር እንታይ ሽሙ ተጸበዮ ኣይፈልጥን ነይረ። ብሓሳብ ወላ ኩሉ ሰብ ከም ተራ ከተሓቶ ከለኻ ፓይሎት ክኸውን ወይ ቴክኒሻን ክኸውን እዩ ዝብል። ኣነ ግን ጽዒርካ ወይ ደሊኻ እንታይ ሽሙ ናብኡ ክኣቱ ተስፋ እዩ ነይሩ። ኣብኡ ወላ መጀመርያ ኤር ፎርስ ክኣቱ ከለኹ እንታይ ትደሊ፣ ናይ ኤሌክትሮኒክስ ወዲአ ወይ መካኒክ ክኸውን ዝብል ድሌት እዩ ነይርኒ። በዚ ኸኣ ኣጋጣሚ እቲ ጸሎተይ ግዲ ሰሚዑ ኮይኑ በጺሕኒ ማለት እዩ። እዞም ኣባላት ጨንፈር ጽገና ነፈርቲ ሓደ ዝሕብሩ መለለዪ ማልያ ለቢሶም ኣብ ቀጻሊ ስራሕ ምስ ተጸምዱ እዮም። ዝነጥፍሉ ስራሕ ጥንቃቐ ዝሓትት ምስ ምዃኑ ሓላፍነት ዘሰክሞም እዩ። ዕለታዊ ኣብ ሓድሕዶም ባይታ ምልውዋጥ ፍልጠትን ተመክሮን የካይዱ። እቲ ነዊሕ ዝገበረ ነቲ ሓድሽ ክእለቱ ከይበቐቐ ፍልጠቱ የካፍል። ናይ ሓባር ርእሲ ይፈስስ፣ ስራሕ ከይህሰ፣ ግዜ ከይብላዕን ካብን ናብን እናበሉ ዕዮኦም የሳልጡ። ምስ ኣባላት ገዳይም ኣብረርትን ተመሃሮን ጽቡቕ ዝምድና ይፈጥሩ፣ ውህደቶም የትርሩ፣ እሂን ምሂን ኣብ ሓባራዊ ዕዮ ንሓደ ዕላማ ይሰርሑ። ንሕና ሓደ ህይወት እዩ ካይዳና። ቴክኒሻን ማለት ፓይሎት ዘይኮነ ክብል የብሉን። ምኽንያቱ እቲ ዝዓግበሉ ስራሕ ጥራይ ዘገድሶ። እቲ ፓይሎት እውን ኣንሕና ዝቐረብናሉ እዩ እኮ ዝኸይድ። ንሕና ዝቐረብናሉ ክኸይድ ከሎ ከኣ ኣንሕና ማዕረ ክንደይ ነቲ ንዕኦም ሓልዮትን ነቲ ስራሕና ዕጋበትን ዝፈጥረልና ስለ ዝኾነ ምስኣቶም ኢድን ጓንትን ኮይንና፣ ህያብ ሓወይ እንታይ ከምዚ ከመይ ኣሎ፣ ከመይ ትደኽሙ ዶ ክሳብ ይብሉና ማለት እዩ። ንሕና ኸኣ ወላ ደኺምካ ከለኻ እውን ናይ ኤርትራውነት ነገር ደኺመ ኣይትብልን ኢኻ። እቲ ኒሕሲ ብቐደም ጸኒሑና እዩ። ሕጂ ኸኣ በዚ ምኽንያት ከኣኒ ኩሉ ሻዕ ንዕኦም ንሃገርና ምሕጓስ ይኹን ንህዝብና ምሕጓስ ይኹን ኣብቲ ዘለናዮ ተሓጉሽና በቲ ሞያና ንሰርሓሉ ስለ ዘለና ኣነ ብጣዕሚ ሕጉስ እየ። እነናን ህባኹ ወቅት ኣኽራዚክ ግሪኽ ሞያ ኒል ኣረው ሞያታት መህርሱ ድጎኹን እነ ሞያ እነ ወቅት ኒል መህርሱሉ ምእርገውልድ ላሪ እነ ዚሊንግ 143 ትረዲት መህርሱኹን እነ ዚሊንግ 143 ትረድ ናን ኣኽራዚክ እነ ወቅት ናን ህባኹ ኣኽራዚክ ዙል 134 ኣቮኒክስ ኤሌክትሪካል ፓርቲ ሰነከደመኩን እንኩኹን። ሓደ ካብቲ ከም ብልጫን ኣበርክቶን ዝረአ ናይ ሓይሊ ኣየር ኤርትራ ኣብ መንእሰያቱ ዝገብሮ ተወሳኺ ሞያዊ ዓቕሚ ኣባላቱ ብፍልጠት ምድራዕ እዩ። ከም ኣብነት ተምሃሮ ኣብ ዝተፈላለያ ዞባታት ተደኲነን ዘለዋ ናይ ቴክኒክ ኣብያተ ትምህርቲ ናይ ሞያዊ ትምህርቶም ዛዚሞም ናብ ሓይሊ ኣየር ኣብ ዝምደብሉ ግዜ፣ ምስቲ ትካል ዝሳነ ክሳብ ብደረጃ ዲፕሎማ ዝኸይድ ስሩዕ ሓጋዚ ሞያዊ ትምህርቲ ምሃብ እዩ። እዚ ተወሳኺ ስልጠና ንሞያዊ ኣበርክቶኦም ዝትርንዕ ብምዃኑ፣ ኣብቲ ክሰርሑ ዝዳለውሉ ክፍሊ ጽገና ሓይሊ ፍልጠት ደሊቦም ኣብ ስርሖም ኣድማዕትን ውጽኢታውያንን ኮይኖም ክወጹ ዓቢ ባይታን ድርኺትን ዝፈጥር እዩ። ካብ 9 ዓመት እየ ቶታል ገይረ ዘለኹ ናብ ኤር ፎርስ። ን2 ዓመት ተማሂረ፣ ብኡ ኸዓ ዲፕሎም ተመሪቐ፣ ናብ እንዳ ሚግ ተመዲበ። ኣብ እንዳ ሚግ ከዓ 2 ዓመት ብምግባር ከዓኒ ናብ ዚሊን ተሳሒበ ማለት እዩ። ወል፣ ኣብዚ ቴክኒክ እዚ ክነጥፍ ዝያዳ ዝምረጽ ሰብ ብቴክኒክ ዝሓለፈ ክኸውን ኣለዎ። ብቴክኒክ ክሓልፍ ከሎ ግን ናይ ግድን ሓደ ሰብ በቲ ቴክኒክ ሓሊፉ ማለት ደይኮነ፣ እቲ ናይ ባክግራውንድ ናቱ፣ ናይ ትምህርቲ ደረጅኡ፣ ብቕዓቱ እውን ከመይ እዩ ተራእዩ እዩ። ካብ ቴክኒካል ስኩል ዝኾና ቤት ትምህርታት፣ እጂ ንኣብነት ኣነ ንባዕለይ ካብ ኣስመራ ቴክኒካል ስኩል እየ ናብ ኤር ፎርስ ኣትየ። ኩሉ ዋላ ቴክኒሻን ይኹን ፓይሎት ንኸምዚ እዩ ዝምረጽ። ምኽንያቱ እቲ ቴክኒክ ኣትሊስት ዋላ እቲ መሳርሒታት፣ እዚ በዓል እቲ ቱልስ ንብሎ፣ ከም በዓል ሃመር፣ ረንች፣ ፕላየርስ ገለ ፈሊጡ መጸካ ማለት እዩ። ስለዚ ነዚ ፈሊጡ ስለ ዝመጸካ፣ እስኻ ብዛዕባ ነፋሪት ክትምህሮ ከለኻ ይቐለልካ ማለት እዩ። ሓደ ዝኾነ ቴክኒክ ደይፈልጥ ሰብ ኣምጺኻ እንድሕር ክሳይ ጌርካዮ ግን፣ መጀመርታ ነቲ ቱልስ ከተላለዮ ኢኻ ማለት እዩ። እቲ ሰራርሓታት ከተርእዮ ኢኻ ማለት እዩ። ሽዑ ኢኻ ብዛዕባ ነፋሪት ክትምህሮ። ስለዚ እቲ ዝበለጸ ሓደ ብቴክኒካል ዝመጸ ተምሃራይ እቲ ዝተመርጸ ይኸውን ማለት እዩ። ሓይሊ ኣየር እውን ስጋብ ሕጂ በዚ መስርሕ እዚ እዩ ዝኸይድ ዘሎ። Abritama abos winala machine shop na malka. ክትግበር ዘለዎ ፈሊጦም፣ እቲ ሓደ ነቲ ሓደ ከይተጸበየ ብመንገዲ ዝደለብዎ ፍልጠት ተሓጊዞም ኣብ ምጽፋፉ ይዋስኡ። ነቶም ኣብ ናይ ምብራር ነፈርቲ ትምህርቲ ዝቐስሙ ኩሉ ክማላእ ዝድለ ሓደ ብሓደ ኣማሊኦምን ኣጻፊፎምን ንበረራ ድልው ይገብሩ። ኣብ ስራሕ መጺኻ ብዙሕ ዓይነት ስራሕ እዩ ዘለና። ፕሪ-ፍላይት፣ ስሩ ፍላይት፣ ፖስት ፍላይት፣ እዚ ኣብ ግዜ በረራ ጥራይ ንጥቀመሉ እዩ። ነፋሪት ኣብቲ ክትበረሉ ዘለዋ ግዜ ንጥቀመሉ እዩ። እዚ ማለት ፕሪ-ፍላይት ቸክ ኣፕ ማለት ነፋሪት ቅድሚ ምብራራ ሙሉእ ሰርቪስ ትገብራ፣ ዝጎደለ ተልይዋ ከኣ ተማልእ፣ ኣማሊእኻ እዛ ነፋሪት እዚኣ ነዚ ዝመጽእ በረራ ብቕዕቲ እያ ኢልካ፣ ሎግቡካት ኣለና፣ ወይ ዶኩመንት ናይታ ነፋሪት ኣብኡ ፈሪምካ ንፓይሎት፣ ንሓደ ነቲ ኣብራሪኣ ኣፈሪምካ ትሰዶ። በሪሩ ምስ መጸ እውን፣ ልክዕ ስሩ ፍላይት ዝበሃል ኣሎ። ኣብ መንጎ ካልኣይ ግዜ እንድሕር ዝበርር ኮይኑ፣ ሽዑ እውን ዝኾነ ጸገማት ወይ ሪማርክ ኢና ንብሎ ሕጂ በቲ ናና ኣዘራርባ፣ ዝኾነ ሪማርክ ከይህሉ ኩሉ ትፍትሻ። ኣብ ውሽጣን ብደጊኣን ፈትሽና ፈታትሽና ንኔክስት ፍላይት ነዳልዋ ማለት እዩ። ሽዑ ትበርር። በሪራ ምስ መጸት ፖስት ፍላይት ወይ ከዓ ፖስት ወይ which means ኣብ ናይ መወዳእታ ትግበር ስራሕ ከዓ እንታይ እያ ኮይና እዚኣ ወይ እንታይ ጎዲልዋ፣ ወይ ሰርቪስ ክትግበር ኣለዋ ድዩ ወይ ሪማርክ ኣለዋ ድዩ ኩሉ ቸክ ጌርና ናብቲ ጽገና ንኣቱ። እዚ ኣብ ግዜ በረራ ጥራይ ንጥቀመሉ ስራሕ እዩ እዚ። ኣዋ፣ ሕጂ እቲ ስኬጁል ኣወሃህባ በቲ እቲ ኣብ ኢንስፔክሽን ወይ ድማ ኣብዚ ሰርቪስ ክንኣቱ ከለና በቲ ሰዓታት ዝመርሓና በቲ ማንዋል ብኡ ኢና ንኸይድ ማለት እዩ። ልክዕ እቲ ማንዋል ምስ ኣኸለ እቲ ሜንተናንስ ኮንትሮል ሰዓታት ክንድዚ ኣኺሉ ኣሎ ኣብ ኢንስፔክሽን ተበገሱ ንበሃል። ሕጂ መጀመርያ ብኣኼባ መሰረት ነቑሞ፣ ድሕሪኡ ብንባብ መሰረት እቲ ክስራሕ ንሴፍቲ ማለት እዩ። ልዕሊ ኩሉ ነቲ ህይወት ሰብን ነቲ ንብረት ናይ ሰብን ብኸመይ ብጥንቃቐ ይተሓዝ ማለት እዩ። ነዚ ኣብ ግምት ኣእቲኻ ብጽሑፍ ብምልኡ ነቲ ኣብኡ ዝዋሳእ ኣባል ብግቡእ እንታይ እንታይ ሒዙ ኣሎ፣ እንታይ ክገብር ምዃኑ ቅድሚ ኣብቲ ስራሕ ምእታው ብክስታይ ትገብሮ ማለት እዩ። ብሕቶታት ድዩ ብገለ ነንሕድሕድካ ትዋሰብ ኣብኡ ማለት እዩ። ኦኬ ምስ ኮንና ኩልና ተዳሊና ሬዲ ምስ ተባሃለ ኣብ ስራሕ ነናትካ ሕጂ በቲ ጽሑፍ ነናህና ቦታ ኣለና ማለት እዩ። ጽሑፍካ ቁጽሪ ኣሎ። ኣብ ዝኾነ ናይ ዝኾነ ፓርቲ ናይ ነፋሪት ቁጽሪ ተዋህቦኻ ሓደ ዓይነት ፓርቲ እዩ ማለት እዩ። ሕጂ ኣብ ናትካ ፓርቲ ኣትያ ይሰርሕ እቲ ሰብ ማለት እዩ። ክንደይ ኣድሚዑ ሕጂ ከም ዝበልኩኻ፣ ከም ኣካይድ ስራሕ ኣለኹ ምሽ ኣነ ክንደይ ኣድሚዑ ኣነ ንምልኦም ዘይረ ሪኦም ማለት እዩ። ኣብዚ ክፍሊ ጽገና ዝተገንዘብናዮ እንተነይሩ፣ ካብ ዝተሓተ ፍልጠት ናብ ዝለዓለ ሞያዊ ክእለት እትሰጋገረሉ ባይታ ዝፈጥር ምዃኑ እዩ። ኣብዚ ተመዲቦም ዝሰርሑ መንእሰያት ካብ 2 ዓመት ክሳብ ናይ 20 ዓመታትን ኪንኡን ዝኸይድ ተመክሮ ዘለዎም ኣባላት ዝሓቕፎ ምስ ምዃኑ፣ ባህሊ ምውርራስ ኣብ ዕቤት እቲ ሞያ ካብቲ ብቐጻሊ ዝንጸባረቕ እዩ። መጀመርያ ሞያ ወይ ድማ ትምህርቲ ክትሸጦ ወይ ድማ ክትሕሽሾ ኣይትኽእልን እያ ማለት እዩ። ሓንሳብ ኣብ ነብስኻ ምስ ኣተወ፣ ልክዕ እዚኦም ሕጂ፣ እዚኦም ምሳና ዘለዉ፣ ሓንሳብ ኣብቲ መስርዕ ምስ ኣተዉ፣ ከምቲ ኣካይዳ ማለት እዩ። ክትሓብኣሎም የብልካን፣ ከም ኣሕዋትካ ክትፍቅሮም ኣለካ። ኣብ ዝኾነ ከምዚ ከምዚ እንድሕር ኢሎም ሓሳብ ንሓሳብሲ ክትቀባበል እንድሕር ክኢልካ፣ ነዚ ኩሉ እንታይ ገብሮ እሶም ቅቡላት እዮም ኣብ ዝኾነ ስራሕ ማለት እዩ። ከነጽንዕ ኣለና እንድሕር ተባሂልና ቅቡል እዩ። ኣነ ከምዚ ኮይነ ኣብ ዝኾነ ስለ ዘይብሉ እሶም ሃንጎፋ ኢሎም ከም ዝብለካ ኣፍቂሮሞ እዮም ነቲ ስራሕ። እቶም ብሕጂ ካብኦም ዝነኣሱ ክመጹ ከለዉ ከኣ፣ ዓቕሚ ሰብ ጽቡቕ እዩ። ሓይሊ ኸኣ ዕጥቂ እዩ ማለት እዩ። እዋ፣ ኣበርክቶ መንእሰያት ክብል ሲ ብጣዕሚ፣ ኩሉ ግዜ መንእሰይ እንድሕር ኮንካ ውዑይ ሓይሊ ኢኻ፣ ናይ ምስራሕ ድሌትን ባህግን ኣለካ። ብጣዕሚ፣ እዚ ኸኣ ካብቲ ናይ ቅድም እንዳተወራረሰ ዝመጽእ ዝኾነ፣ ሕጂ ኣነ ንኣብነት 98 ክኣቱ ከለኹ ዝነበረኒ ሓይልን እቲ ድሌትን ልክዕ ኣብዞም መንእሰያት እዚኦም ከኣኒ ይንጸባረቕ ከም ዘሎ እየ ኣነ ዝኣምን። ምኽንያቱ ኣዝዮም ክንሰርሕ በሃልቲ፣ ዝበልካዮም ከኣኒ ተቐበልቲ፣ ካብቲ ግራውንድ ስኩል ጀሚሮም ክመሃሩ ከለዉ፣ ናይ ብሓቂ ነቲ ትምህርቲ ቀልጢፎም ይሕዝዎ። ልክዕ ኣብ ስራሕ መጺኦም ከኣኒ ነቲ ብቲዮሪ ዝተምሃርዎ ኣብ ግብሪ ክተብሎም ከለኻ ናይ ብሓቂ ኣዝዮም ዝነኣዱ መንእሰያት እዮም። ዝተፈላለየ ደረጃታት ኣለዎም እዚኦም። ቅድሚ 10 ዓመት ዝኣተዉ ኣለዉ፣ ቅድሚ 15 ኣለዉ፣ ቅድሚ 2 ዓመት፣ ቅድሚ 3 ዓመት እውን ኣለዉ ማለት እዩ። ስለዚ እቲ ሓደ ነቲ ሓደ እንዳረኣየ፣ እቲ ስራሕ ብጣዕሚ ጽቡቕ ዝኾነ ስራሕ እዮም ዝሰርሑ ዘለዉ። ንፈለማ ከቢድ ኮይኑ ወይ ንረኣዩ ብደገ ንዝርእዮ ከቢድ ኮይኑ ይስምዖ። ኣብኡ ምስ ኣተኻ ግን ብጣዕሚ ብሉጻት መምሃራን ኣለዉ። ካብቶም ብሉጻት መምሃራን እስኻ እውን ድልየትን ህርፋንን ናቱ ስለ ዘለካ ብቐሪብካ እንተ ትሪኦም ኮንካ ሕቶታትካ ዘይተረዳእካ ብግልጺ ኮንካ ከይሓባእካ እዝን እዝን ኣይትበርሃለይን እዝን ብሩህ ኣሎ እንዳበልካ ትኸይድ። እኹል እኹል። ኣብ ባይታ ዝካየድ ክፍሊ ጽገና ድሕሪ በረራ እውን ነፈርቲ ተወሳኺ ጽገና ይካየደለን እዩ። እዚ ማለት ኣብ ግዜ በረራ ዝኾነ ናይ ቴክኒክ ጸገማት ክረአ ከም ዝኽእል ብምእማን ኣድላዪ ምክትታል ይካየደለን። ኪኖዚ ብመንጽር ዝበረራሉ ግዜ ናይ ሰዓታት ተራእዩ እውን ምሉእ ጽገና ይካየደለን። ብዘይካ እዚ ኸኣ እቲ ዝዓበየ ስራሕና ከኣ ኢንስፔክሽንስ እዩ። ኢንስፔክሽን ዝበሃል እንታይ እዩ? ሓንቲ ነፋሪት ካብ ብሓዳስ እንድሕር ምስ መጸትካ ኣብ ነፍሲ ወከፍ 25 ሰዓት፣ ኣብ 50 ሰዓት፣ ኣብ 100 ሰዓት፣ ናይ 200 ሰዓት እንዳበለ ዝኸይድ ኢንስፔክሽን ወይ ስራሓት ኣሎ። እዚ እንታይ ማለት እዩ? ንኣብነት 50 ሰዓት፣ ኣብዛ ሰዓት እዚኣ ናይ 50 ሰዓት ኢንስፔክሽን ንሰርሕ ኣለና። 50 ሰዓት ኢንስፔክሽን ማለት እዚኣ ነፋሪት እዚኣ 50 ሰዓት በሪራ ኣላ። ኣብ መንጎ ሪማርክ ይመጽእ፣ ሪማርክ ትዕሪ፣ ግን ትቕጽል ስራሓ። ልክዕ 50 ሰዓት እቲ ፍላይት ታይም ኣወርስ ዝበሃል ማለት፣ ሓደ ፓይሎት በሪሩ፣ ክንደይ ሰዓት በሪሩ፣ ካብታ ቴክ ኦፍ ዝገበረላ ክሳብ እታ ላንዲንግ ዝገበረላ ነዛ ግዜ እዚኣ ይምዝግባ እዩ። ምስ መዝገባ ኣብታ ሎግቡክ ንዕን እንዳቆጸርና፣ እቲ ታይም ናታ ወይ እቲ ናይ በረራ ግዜኣ እንዳደመርና ንኸይድ፣ ልክዕ 50 ክትበጽሕ ከላ፣ ኣት ኤቭሪ 50 ኣወርስ ማለት እዩ። ኣብ መጀመርታ 50፣ ኣብ ኔክስት 50፣ ናይ 50 ሰዓት ዝስራሕ ኣሎ። እዚ ድማ ሜንተናንስ ማንዋላት መጽሓፍቲ ኣለና። እቲ መጽሓፍቲ ብዝእዘካ መሰረት ንሰርሓ ማለት እዩ። ኣብ 50 ሰዓት እንታይ ትሰርሕ? ኣብ 100 ሰዓት እንታይ ትሰርሕ? ኩሉ ግዜ ነፋሪት በቲ መጽሓፍቲ ምስኣ ዝተሰርሐ ወይ ንዓኣ ተባሂሉ ዝተዳለወ ብኡ ተቐይድካን በቲ እሱ ዝህበካ መምርሕን ኢኻ ትሰርሕ። መጀመርያ ካብ ቴክኒክ ተበጊስና ማለት ካብኡ ልክዕ ከምኡ፣ እቲ ፍቕሪ ምሳኻ እንዳሓደር እንዳሓደር ክትከይድ ከሎ ሲ፣ ልክዕ ከም ነቲ ቴክኒክ ሲ ከም ሓውኻ ወይ ድማ ከም ኣካልካ ዕለታዊ ግዜኡ ድሕራይ ተኸዊልካ ጸኒሑ ሲ ትናፍቕ ኢኻ ማለት እዩ። ምኽንያቱ እዚአን ንብረት እዚአን ከምቲ ዝበልኩኻ መጺኻ ከመይ ሓዲርክን ከመይ ውዒልክን ኣብ ዝረኣኻየን ካብዚአን ተፈሊና ኣብቲ መዕረፊ ገዛና ኸኣ ብጽሑፍ ዲኻ ብገለኻ ንረኸበን ኢና ማለት እዩ። Abri alle no ki no mala. Oskol abri ya ne specify kan zalin aircraft technician nakamala. በቃ ኣንድራሜክ ወይናኪን ጋን ጋን ከብሪ ደምዴና ኩሳስ ናኩሳስ ጋን ማላ ኣሉብሪ ጁኒየር ኣብሪ ቴክኒሻን ናሻኪ ናኩሳስ ናኮስኪ ታሚድ ናኩስ ታም ናኩስ ሚን ኣለካ ቴክኒሻን ኢና ቡጋንጎን ከ ኢደ ኣለካ ኪማ መስራኝ ቡቤሲ ኣፍታት ኮይተ። ኣብ ግዜ በረራ ይኹን ኣብ ጽገና እታ ንእሽቶ ጌጋ ዓባይ ውድቀት እያ። እዚ ክፍሊ ጽገና እውን ሓላፍነት ናይ ድሕነት ተሰኪሙ ብጥንቃቐን ልዑል ኣድህቦን ገይሩ ብተገዳስነት ይሰርሕ። ኪኖቲ ብተመክሮ እተዓዮ ነቲ ብመንገዲ መጽሓፍቲ ተዋዲዱ ዝርከብ ሓበሬታ ኣጽኒዑ እውን ሓደ ብሓደ ተኸቲሉን ኣረጋጊጹን ንጥፈታቱ የሰላስል። ብዓቢኡ እዞም ሞያውያን መንእሰያት ንድሕነት ተሳፋራይን ኣበረርትን ተገንዚቦም ወትሩ ብሓላፍነት ይዓዩ። ኣነ ምስጋና ብጣዕሚ እየ ዘመስግኖም። ምክንያቱ ካብ ዜሮ ጸኒሕካ ናብ ዝለዓለ፣ ምክንያቱ ኣብ ዝለዓለ ፓይሎትን ቴክኒሻን ምዃን እዩ። እቲ ቴክኒሻን ከዓኒ ረኺበዮ ስለ ዘለኹ በቃ ሓጎሰይ ወሰን የብሉን። ምክንያቱ ነቶም ሰብ ንዓይ መምሃራን ኮይኖም ኣብ ሰዓት እዚ እውን ኣነ በቲ ናቶም ዝቐሰምክዎ ወላ መምህር ክኾነሉ ዝኽእል ደረጃ በጺሐ ስለ ዘለኹ ከየመስገንኩም ኣይተርፍን እየ። ንዓይ ዝሃብዎ ኣበርክቶ ቀሊል ኣይኮነን። ናልድ ገሬ ኾርኩን ውረድ ናው ይልድ ቁደው ይልድ ና ክድመትድ ኣከን ና ኣየ ሓጀትድ ገሬኹ ሓጀት ናልድ ኣረውሎም እርጎኹ ናውኻ ትምህርቲ ትልኣከን ክድመት ለኣከን ገሬኹ ካቢን ይኹየ እነ ናን ባኽ ወቕት ለኻ ኣልምም ደረጀት እናው እርገው ደረጀት ልገ እየ ካቢን ይኹየ ጋእሲን ይኹየ እነ ወቕት ናን ባኹልን ኒደንቤ እን የተመልከታኹስ እናው ከደሙ ነሰና ኣንዱከ ከደምየ ሬድን በኩን። እዚ ቴክኒክ ኣብ ዝኾነ ቦታ ኣብ ገዛኻ ትረፍ ክሰርሓሉ ትኽእል ማለት እዩ። እቲ ናይ ስራሕ እንታይ ኣህልቦ ፈጥረልካ ቴክኒክ ከዓ ዝኾነ ምግጥጣም ድዩ እዚ እታ ስለ ዘፍልጠካ ኣብ ዕለታዊ መነባብራኻ ማለት ክትከይድ ከለኻ እንዳጠቐመካ እዩ ዝኸይድ። ሕጂ ነዚኦም ከምኡ ዝመስሉ ዓይነት ሰባት ወይ ድማ ንከምዚ ቴክኒክ ዝበሃል ወይ ድማ ናይ ሞያ ትምህርቲ ሲ ኣብ ዝኾነ ቦታ ቅቡልን ሓጋዝን ስለ ዝኾነ ክስዕብዎም ይላቦ ማለት እዩ። ትምህርቲ ነቶም ሞያዊ ክእለት ሃሪፎም ፍልጠት ክቐስሙ ሃረር ዝብሉ ተምሃሮ መንእሰያት ተቐቢለን ዓመታዊ ብዝተፈላለየ ዓውደ ሞያ ኣመሪቐን ናብ ትካላት መንግስቲ የፋንዋ እየን። ሰልጠንቲ መርኣያ ናይቲ ንዓመታት ዝተሓፍሰ ሞያዊ ዓቕሚ ፍልጠት ዝረኸብዎ ነጻ ናይ ትምህርቲ ዕድልን ተረባሕቲ ብምዃን ኣብ ዝተመደቡሉ ሚኒስትርታትን ትካላትን ሞያዊ ክእለቶም ኣብ ባይታ ዓጸፋ ከንጸባርቑን ንውጽኢት ግብራዊ ዕዮታት ክጽዕሩን ይረኣዩ እዮም። ቴክኒካዊ ዕዮ ጥበብ ዝሓትት ሞያ እዩ። ንጥበብ መደራዕታን መጋብን ከኣ ፍልጠት ምቕሳም እዩ። ስለዚ እምበኣር ብመንገዲ እቲ ኣብ ትምህርቲ እትረኽቦ ዕቑር ፍልጠትን ተመክሮን ተሓጊዝካ ጥበባዊ ዕዮታት ከተንጸባርቕ ምኽኣል ዝእግም ኣይኮነን። ከም ኣብነት እንተርኢና ኣብ ናይ ቴክኒክ ኣብያተ ትምህርቲ ዝተማህሩ መንእሰያት ኣብ ሃገራዊ ፈስቲቫልን ኣብ መዛዘሚ ናይ ጉዕዞ ትምህርቶም እውን ዝተፈላለዩ ኣብ መዓላ ክውዕሉ ዝኽእሉ ብርቂ ፍርያት ብመንገዲ ምህዞን ሰንዓን ከቕርቡ ምርኣይ ልሙድ እዩ። እዚ ውጽኢት እዚ ድማ ፍረ ናይ ዝቐሰምዎ ክእለትን ዘዕበዮም ተመክሮን ዘግህድ እዩ። ብዘይካዚ ሞያዊ ኣበርክቶ ግዜ ዝጠልቦ ካብ ዕለት ናብ ዕለት ሓድሽ ለውጢ እናረኣኻን ምስ ምዕባለ ቴክኖሎጂ እናተላለኻን ስለ እትኸይድ ሞያዊ ኣበርክቶኻ ኪኖ ብፍልጠት ብግብሪ እውን እናደራዕካሉ ክትጓዓዝ ምኽኣል እዋን ዝጠልቦ እዩ። እቲ ውኖ ሞያ ዘየዛኒ ምዃኑ ተረዲእካ ምስ ምዕባለ ክትጓዓዝ ከኣ ግድን ይኸውን። ንሎሚ እምበኣር ኣብ ንኡስ መደብ መቓልሕ መንእሰያት ንሞያዊ ኣበርክቶ መንእሰያት ኣባላት ሓይሊ ኣየር ኢና ክንከታተል።